ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ክለብ ኣትሌቲኮ ማድሪድ ንፈረንሳዊ ተጻዋታያ ቶማስ ሌማር ክትሸጦ ድሌት ከም ዘለዋ ካብታ ክለብ ዝወፀ ዜና ምርኩስ ምግባር ጋዜጣ ማርካ ገሊጻ። እዛ ስጳኛዊት ክለብ ንቐዳማይ ኣጥቃዒያ ዲያጎ ኮስታ ብማህረምቲ ከሲራቶ ምስ ምህላዋ ምስ ስጳኛዊ ኣልቫሮ ሞራታ ዝወዳደር ናይ ቅድሚት ኣጥቃዓይ ናብ መሳርዓ ንምጽምባር ሃሰው ኣብ ምባል ከም እትርከብ ይፍለጥ። በዚ መሰረት ድማ እዛ ክለብ ንኣብ ክለብ PSG ቦታ ስኢኑ ዝርከብ ኡራጋዊ ኤዲሰን ካባኒ ከምኡውን ኣጥቃዒ ቦሩስያ ዶርትሙንድ ፓኮ ኣልካሳር ስሞም ይለዓዓል ኣሎ። ይኹን እምበር እዛ ክለብ ካብዞም ተጠቕሱ ተጻወቲ ናብ መሳርዓ ቅድሚ ምጽምባራ ነዚ ፈረንሳዊ ተጻዋታይ ክትሸጦ ከም እትግደድ እውን ማርካ ወሲኻ ገሊጻ። ቶማስ ሌማር ካብ ማህረምቲ ሕጂ ናብ መሳርዕታ ክለብ ክጽምበር ምዃኑን ብዛዕባ መጻኢኡ ዝምልከት ድማ ወኪሉ ጆርጅ መንደስ ምስ ወከልቲ ክለብ ኣትሌቲኮ ማድሪድ ንምዝራብ መደብ ሒዙ ከም ዘለውን ተፈሊጡ ኣሎ። ክለብ ኣትሌቲኮ ማድሪድ ነዚ ምስ ፈረንሳዊት ክለብ ሞናኮ ድሕሪ ዘርኣዮ ማራኺ ብቕዓት ንክለብ ኣርሰናል፣ ኢንተር ሚላን፣ ቶተንሃም ዝርከበን ዓበይቲ ክለባት በሊጻ ንተጻዋታይ ብ72 ሚልዮን ኤሮ ናብ መሳርዓ ከም ዝጸንበረቶ ዝዝከር ኮይኑ፣ ይኹን እምበር ከም ትጽቢታ ነታ ክለብ ብሉጽ ብቕዓት ከርኢ ብዘይምኽኣሉ ይፍለጥ። ካብ ናይ ሌማር ዜና ከይወጻና እንግሊዛዊት ክለብ ቶተንሃም ነዚ ፈረንሳዊ ተጻዋታይ ንምፍራም ኣብ ቅልስ ምእታዋ እውን ተፈሊጡ ኣሎ። እዛ ለንደናዊት ክለብ ኣታውን ወጻን ብቕዓት ተንጸባርቕ ምህላዋ ዝፍለጥ ኮይኑ፣ ንመስመር መጥቃዕታ ንምድራዕ ድማ ነዚ ኣብ ኣትሌቲኮ ማድሪድ ዘይጠዓሞ ዘሎ ፈረንሳዊ ናብ መሳርዓ ንምጽምባር ኣበርቲዓ ትሰርሕ ምህላዋን እቲ ዜና ወሲኹ። ክለብ ባርሳ ኣብ ሃደን ስጳኛዊ ኣከፋፋሊ ክለብ ዲናሞ ዛግሬብ ዳኒ ኦልሞ ምእታዋ ተፈሊጡ። እዚ ኣብ ዞባ ካታሎንያ ስጳኛ ዝተወልደን ን6 ዓመት ኣብ ኣካዳሚ ክለብ ባርሳ ዝኾነ ላማስያ ከም ዝሰልጠነን ኣብ 2014 ድማ ናብ ክለብ ከተማ ዛግሬብ ክሮኤሽያ ብምግዓዝ ምስ ዲናሞ ዛግሬብ ምጽምባሩ ይዝከር። እዚ ብሉጽ ብቕዓት ዘንጸባርቕ ዘሎ ኣከፋፋሊ ኣባል ሃገራዊት ጋንታ ስጳኛ ትሕቲ 21 ዓመት ኮይኑ፣ ኣብ ውድድር ዋንጫ ኤውሮጳ ምስታፉን ኣብ ግጥም ፍጻሜ ስፔን ንጀርመን ረቲዓ ዝተዓወተትሉ ጸወታ ድማ ብሉጽ ተጻዋታይ ናይቲ ግጥም ክኸውን ከም ዝኸኣለን ኣይርሳዕን። ብዘይካዚ እዚ ተስፉ ኣከፋፋሊ ሎሚ ዓመት ምስ ክለቡ ዲናሞ ዛግሬብ ኣብ መድረኽ ሻምፒዮንስ ሊግ ብሉጽ ጸወታ ከም ዘንጸባረቐን ኣብ ልዕሊ እንግሊዛዊት ክለብ ማንቸስተር ዩናይትድ ብልጽቲ ሸቶ ምዝጋቡን ዝፍለጥ ኮይኑ፣ ብዘንጸባረቖ ብቕዓት የዒንቲ ዓላሚ ዓባይ ሃገራዊት ጋንታ ስጳኛ ብምስሓቡ ጻውዒት እታ ሃገራዊት ጋንታ ከም ዝረኸበን ኣብ ልዕሊ ማልታ ድማ ብልጽቲ ሸቶ ምምዝጋቡ ኣይርሳዕን። ክለብ ባርሳ ድማ ነዚ ፍርያት ኣካዳሚያ ዝኾነ መንእሰይ 40 ሚልዮን ኤውሮ ከተውጽኣሉ ከም እትግደድ ኣብ ዛግሬብ ዝመደበራ ጋዜጣታት ኣብ ሕታመን ኣስፊረን ኣለዋ። ኦልሞ ብዛዕባ ተገዳስነት ባርሳ ኣብ ልዕሊኡ ብጋዜጣ ለኢኪፕ ኣብ ዝተሓተተሉ ድማ ብልክዕ ደስ ዘብል እዩ። ምስታ ክለብ 6 ዓመታት ኣብ ላማስያ የሕሊፈ እየ። ክልቲአን ክለባት ኣብ ስምምዕ ምስ ዝበጽሓ ድማ ካብ ዛግሬብ ምኻደይ ዘይተርፍ እዩ ክብል ተዛሪቡ። ኢጣልያዊት ክለብ ኢንተር ሚላን ምስ ወኪል ኣከፋፋሊ ክለብ ቶተንሃም ክሪስቲያን ኤሪክሰን ርክብ ምክያዳ ስካይ ስፖርት ሓቢራ። እዚ ወዲ 27 ዓመት ዴንማርካዊ ኣከፋፋሊ ኣብ ዝመጽእ ክራማት ውዕሉ ዘብቅዕ ምስ ምዃኑ ድማ ድሕሪ ጥሪ ምስ ዝደለያ ክለብ ክዘራረብ ዝኽልክሎ ከም ዘየለን ኣብ ክራማት ድማ ብናጻ ክሰጋገር ከም ዝኽእል ይፍለጥ። በዚ ድማ ክለብ ቶተንሃም ነዚ ዴንማርካዊ ኣከፋፋሊኣ ካብ ኣብ ክራማት ሕጂ ክትሸጦ ድሌት ከም ዘለዋ ይፍለጥ። መራሒት ሴሪኣ ጥልያን ኢንተር ሚላን ስማ ብተደጋጋሚ ምስ ተጻዋታይ ባርሳ ቺልያዊ ኣርቱሮ ቪዳል ክለዓዓል ምጽናሑን ሕጂ ግን ኣተኩርኣ ናብዚ ዴንማርካዊ ወሓለ ኣከፋፋሊ ጌራ ምህላዋ ስካይ ስፖርት ኣብ ጸብጻቡ ኣስፊርዎ ኣሎ። ክሪስቲያን ኤሪክሰን ኣብ ዝሓለፈ ክራማት ካብ ቶተንሃም ክወጽእ ድሌት ምሕዳሩን ጠመትኡ ድማ ናብ ዓበይቲ ክለባት ባርሳን ሪያል ማድሪድን ምንባሩ ይዝከር። ብዘይካዚ ክለባት PSG፣ ማን ዩናይትድ፣ ጁቬንቱስ ኣብ ሃድን እዚ ወዲ 27 ዓመት ዴንማርካዊ ኣከፋፋሊ ካብ ዝርከባ ክለባት ምዃነን ይፍለጥ። ጀርመናዊት ክለብ ቦሩስያ ዶርትሙንድ ዋጋ ስጳኛዊ ኣጥቃዕያ ፓኮ ኣልካሳር 40 ሚልዮን ከም ዝተመነቶ ጋዜጣ ማርካ ሓቢራ። እዛ ጀርመናዊት ክለብ ንኣጥቃዓይ ክለብ ሬድ ቡልስ ሌፕዚግ ኤርሊንግ ሃላንድ ኣብዚ ጥሪ ዝኽፈት መስርሕ ምስጋር ናብ መሳርዓ ድሕሪ ምጽምባራ፣ ነዚ ካብ ክለብ ባርሳ ብ30 ሚልዮን ደፈረመቶ ስጳኛዊ ትሕቲ 40 ሚልዮን ከም ዘይትሸጦ ናብታ ተገዳስነት የሕዲራትሉ ዘላ ክለብ ኣትሌቲኮ ማድሪድ ዝቐንዐ መልእኽቲ ኣመሓላሊፋ። ኢጣልያዊት ክለብ ጁቬንቱስ ንወዲ 19 ዓመት ኣከፋፋሊ ክለብ ኣትላንታ ዤዳን ኩሉሴቭስኪ ብ35 ሚልዮን ኤሮ ናብ መሳርዓ ጸንቢራቶ ኣላ። እዛ ሻምፒዮን ኢጣልያ ዝኾነት ዓርሞሽሽ ክለብ ነዚ መንእሰይ ክሳብ 2024 ምስታ ክለብ ዘጽንሖ ውዕል ብምፍራምያ ወግዓዊ ተጻዋታያ ጌራቶ ዘላ። ብመሰረት እዚ ውዕል ድማ ንሱ ክሳብ ሰነ 2020 ምስ ክለብ ፓርማ ብልቓሕ ክጸንሕ እዩ። ኩሉሴቭስኪ ምስ ክለብ ኣትላንታ ብሉጽ ብቕዓት ብምንጽብራቕ ኣብ 17 ጸወታታት ኣርባዕተ ሸቶታትን ሸውዓተ ንሸቶ ዝኾና ኳዕሳሱን ከበርክት ምኽኣሉ ይፍለጥ። ብሉጽ ሓላው ልዳት ክለብ ሊቨርፑል ኣሊሰን ቤከር ንወዲ ጋንቱ ሮቤርቶ ፊርሚኖን ንተጻዋታይ PSG ኔይማርን ብምብላጽ ንናይ ዓመተ 2019 ስልማት ሳምባ ዲኦር ተዓዊትሉ ኣሎ። እዚ ኣብ ውድድር ፕሪምየር ሊግ፣ ሻምፒዮንስ ሊግ ከምኡውን ኮፓ ኣሜሪካ ብሉጽ ሓላው ልዳት ብምዃን ዝተዓወተሉ ብራዚላዊ ምስ ክለብ ሊቨርፑልን ሃገራዊት ጋንታ ብራዚልን ብዘርኣዮ ብሉጽ ብቕዓት እዩ ነዚ ዝበለጸ ብራዚላዊ ዝወሃብ ሽልማት ተዓዊትሉ። ፖርቱጋላዊት ክለብ ቤንፊካ ንኣካፋሊ ክለብ ቦሩሽያ ዶርትሙንድ ጁልያን ዋይግል ብ20 ሚልዮን ኤሮ ናብ መሳርዓ ጸንቢራቶም። እዚ ኣብ ክለብ ዶርትሙንድ እኹል ናይ ምጽዋት ሰዓታት ዘይረክብ ዝነበረ ጀርመናዊ ኣከፋፋሊ ምስ ክለብ ቤንፊካ ክሳብ 2024 ዘጽንሖ ውዕል እዩ ፈሪሙ። እንግሊዛዊት ክለብ ሚድልስብሮ ንመንእሰይ ኣከፋፋሊ ክለብ ማንሲቲ ፓትሪክ ሮበርትስ ነዚ ዓመት ብልቓሕ ኣብ መሳርዓ እውን ጸንቢራቶ ኣላ። እንግሊዛዊት ክለብ ቻርልተን ብወገና ንመንእሰይ ኣከፋፋሊ ክለብ ኣስቶን ቪላ ኣንድረ ግሪን ብልቓሕ ጸንቢራቶም። ፕሪምየር ሊግ እንግሊዝ ትማሊ ሓሙስ ምሸት ብግጥም ክለባት ሼፊልድ ዩናይትድን ሊቨርፑልን ቀጺሉ ምስዩ። ኣብዚ መራሒት ፕሪምየር ሊግ ሊቨርፑል ዓብላልነታ ዘርኣየትሉ ጸወታ ኣብ ራብዓይ ደቂቕ ብመንገዲ ሮበርትሰን ንሳላሕ ዘቐበሎ እሞ መሓመድ ሳላሕ ናብ ሸቶ ዝለወጠ ዕድል ንጸወታ ሊቨርፑል ብእዋኑ እያ ላዕለዋይ ኢድ ክትሕዘሉ ክኢላ። ኣብ መበል 12 ደቂቕ መሓመድ ሳላሕ ዝሃረማ ኩዕሶ ምስ ሼፊልድ ብልቓሕ ዝጻወት ዘሎ ሓላው ልዳት ዲን ሄንደርሰን ብዝነኣድ ብቕዓት ከድሕና ይኽኢሉ። ብመልሲ መጥቃዕቲ ናብ ልዳት ሊቨርፑል ዘቕንዑ ዝነበሩ ተጻወትቲ ሼፊልድ ብመንገዲ ማክ ጎልድሪክ ዝረኸበ ዕድል ሓላው ልዳት ኣሊሰን ቤከር ከድሕና እዩ ተራእዩ። ጸወታ ድማ ብእንኮ ሸቶ ሳላሕ ንዕረፍቲ 1-0 እዩ ኣምሪሑ። ድሕሪ ዕረፍቲ እውን ዓብላሊት ዝነበረት ሊቨርፑል ብመንገዲ ፌርሚኖ ብተደጋጋሚ ንልዳት ሼፊልድ ክትኩሕኩሖ እያ ተራእያ። ሞ ሳላሕ ዝሃረማ ፈኳስ ኩዕሶ ዓንዲ ልዳት ሃሪማ ተመልሰት ዕድል እውን ተጠቃሲት እያ ነይራ። ኣብ መበል 64 ደቂቕ ድማ ሊቨርፑል ብመንገዲ ሳዲዮ ማኔ ሸቶ ብምውሳኻ ንጸወታ 2-0 ብምዕዋት ንዝነበራ ነጥቢ ናብ 58 ክብ ኣቢላቶ ኣላ። እዛ ብዮርገን ክሎፕ ትዕለም ክለብ ብሉጽ ኣቃውማ ብምህናጽ ኣብዚ ሎሚ ዓመት ዝካየድ ዘሎ ውድድራት ፕሪምየር ሊግ ሓንሳብ ጥራይ ማዕረ ብምፍላይ ስዕረት ከም ዘየመዝገበት ይፍለጥ። ትማል ምሸት ብሊቨርፑል ስዕረት ዝገጠማ ሼፊልድ ሎሚ ዓመት ካብ ታሕተዋይ ዲቪዥን ናብ ፕሪምየር ሊግ ምድያባን ካብ ትጽቢት ወጻኢ ብሉጽ ብቕዓት ብምንጽብራቕ ኣብ ሻድሻይ ተርታ ተሰሪዓ ከም ዝነበረትን ዝፍለጥ ኮይኑ፣ በዚ ናይ ሎሚ ስዕረት ተርታኣ ናብ ሻምናይ ተርታ ኣንቆልቂሉ ኣሎ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።